ጸሊም ብርሃን፣ ሓጺር ዛንታ ብኽብሮም ለገሰ። ጸሊም ብርሃን። ኣደይ ስላስ ኣብ በሪ ገዝአን ተኾሪመን ከፍ ኢለን ኣለዋ። እተን ሙቐት ጸሓይ እምበር ጩራ ጸሓይ ክሪኣ ዘይተዓደላ ኣደይ ስላስ፣ ካብ ወትሩ ፍልይ ዝበለ ኣብ ነዊሕ ናይ ሓሳብ ማዕበል ተሳፊረን ይርከባ። ኣደይ ስላስ ብሕማም ጨረርታ ክልተ ዓይነን ካብ ዝስእና ናብዚ፣ ኩሉ ግዜ ኣብ ሓሳብን ሓዘንን ትውስታን እየን ግዜአን ዘሕልፍኦ። ኣደይ ስላስ ካብ ዝነበርኦ ናይ ሓሳብ ማዕበል ተመሊሰን፣ ገጸን ናብ ውሽጢ ገዛ ግልጽ ብምባል፣ "ኣሮን፣ ኣሮን፣ ኣሮን ወደይ የለኻን ዲኻ?" ክብላ ይደሃያ። ኮይኑ ግን ኣቤት ዝብል ድምጺ ክረኽባ ኣይከኣላን። መሊሰን ድማ ድምጸን ወሰኽ ኣቢለን፣ "ሮቤል፣ ሮቤል" ብምባል ክጽውዓ ይጅምራ። ንእለት ድማ "ኢሂ ማማ" ዝብል መልሲ ካብ ውሽጢ ገዛ ረኸባ። "ንዓስኪ ሮቤል ወደይ፣ ኣሮን ደኣ ናበይ ከይዱ? እንተጸዋዕኹዎ ኣቤት ክብለኒ ኣይከኣለን። እስኪ ተደሃየለይ" ይብልኦ ንሮቤል። "ስኽ ኢልኪ ኢኺ እኮ ትጭነቕሉ እምበር፣ ንሱ ንዓኺ ምንም ግዲ የብሉን። እኳ ደኣስ ድቃሱን ከብዱን ጥራሕ እዮም ዘጨንቕዎ። እስኪ ሕስብ ኣብልዮ። ጓና ስለ ዝኾነ እምበር፣ ወዲ ገዛ እንተዝኸውን ዶ ክሳብ ሕጂ ምደቀሰ ይመስለኪ?" ኢሉ ሓውሲ ቁጥዐን ባጫን ካብ ገጹ ይንበብ ነበረ። ንዘረባ ሮቤል ብትዕዝብቲ እናሰሓቓ ክጸንሓ ዝጸንሓ ኣደይ ስላስ ከምዚ ይብልኦ፣ "ኣይ፣ ኣይ ሮቤል ወደይ፣ ንገዛእ ሓውካ ዶ ጓና በልካዮ? በል ግርም ሰሚዐልካ። የግዳስ ኣብ መደቀሲኡ ብመጽሓፍ እዩ ዘንብብ ዝህሉ። ዝለባም ወደይ፣ ተዳሃለይ እሞ።" ሮቤል ኣደይ ስላስ ዘረብኡ ሸለል ስለ ዝበልኦ፣ ካብ ገጹ ናይ ንዴት ስምዒት ይንበብ ነይሩ። እቲ ንግሆ ንግሆ ካብ ምድቃሱ ምስ ተስአ መጽሓፍ ምንባብ ከም ልምድን ባህልን ዘማዕበለ ኣሮን፣ ሕዚ እውን ከም ወትሩ ኣብ መደቀሲ ዓራቱ ኮይኑ፣ "ትግራይ ሕዚኸ ናበይ" ዝብል መጽሓፍ እናንበበ እዩ። ብዘረባ ኣደይ ስላስ ተናዲዱ ዝመጸ ሮቤል፣ ኣሮን እንትርኢ ብዝበለጸ ጽልኢትን ሕርቃንን ከምዚ ክብሎ ጀመረ። "ስማዕ እንዶ ንስኻ፣ እዚ ገዛ እንዳ ምንታይካ ድዩ? እንዳ ምንታይካ እዩ ዝመስለካ?" ኣሮን ካብቲ ደኒኑ ዝነበረ መጽሓፍ ቅንዕ ብምባል፣ "ይቅርታ ሮቤል ሓወይ፣ ክትብሎ ዝደለኻ ነገር ኣይተረድኣንን" ክብል መለሰሉ ህድእ ብዝበለ መንፈስ። ብመልሲ ኣሮን ገደድ ዝተባሳጨወ ሮቤል፣ "በጃኻ ኢለካ፣ ምስኪን ክትከውን ኣይትሞክር። እዋእ፣ ንምዃኑ ዘኽታም ምዃንካ ትፈልጥ ዶ? ኣብ ክንዲ ካብ መሬት ኣልዒልና ዘዕበናስ ልዕሌና ክትከውን ትምኩር? ስማዕ፣ ናይ ማማ ፍቓድ ስለ ዝኾነ እምበር፣ ኣነ ከም ኣነ ቀደም ናብ ጽርግያ ከደርብየካ ምሃለኹ። ልቢ ጌርካ ስምዓኒ። ኣደብ ጌርካ ትሰርሕ ትነብር ጽቡቕ፣ ኣይኮነን ግን ዝገብሮ ባዕለይ ይፈልጥ" ክብል ሓውሲ ምፍርራሕ ተዛሪብዎ ይወጽእ። ንዘረባ ሮቤል ክጻወር ዘይከኣለ ኣሮን፣ ንብዓት ሕነቕ ሕነቕ እናበሎ፣ "እዋእ፣ ኣቱም ሰባት፣ እንታይ ስለ ዝገበርኩ እዩ እዚ ኩሉ ንዓይ? እንታይ ስለ ዝገበርኩ እዩ እዚ ኩሉ ግፍዕን በደልን ናባይ ዝበጽሕ? ክሰርሕ ልዕሊ ሰበይ ይሰርሕ፣ እንክበልዕ ትሕቲ ሰበይ ይበልዕ። እንታይ ስለ ዝገበርኩ ደኣ እዚ ኩሉ ንዓይ?" እናበለ ዝሕ ንዝሕ እናነበዐ፣ ህይወት ብዝዓደለቶ ዕድል እናማረረ ሓያል ክበኪ ጀመረ። ኣብ ውሽጢ ገዛ ጭቕጭቕ ዝሰምዓ ዝነበራ ኣደይ ስላስ፣ ኣብ መንጎ ሮቤልን ኣሮንን ሓደ ነገር ከም ዝተፈጠረ ልበን ነጊርወን፣ ካብቲ ዝነበረኦ በሪ ገዝአን ተልዒለን ናብ ውሽጢ ገዛ ናብ መደቀሲ ኣሮን ኣምርሓ። "ኣሮን፣ ኣሮን ወደይ፣ ኣለኻ ዶ? እንታይ ደኣ ተረኺቡ ክንድዚ ትጨቓጨቑ?" ኣሮን ቅልጥፍ ኢሉ ንብዓቱ ብምሕባስ፣ "ኣይ ማማ፣ ምንም ዝተፈጠረ ነገር የለን። ኣጋጣሚ እቲ ዘንብቦ ዝነበርኩ መጽሓፍ ሃበኒ ኢሉንስ፣ ኣይ ሕዚ የንብበሉ እየ ዘለኹ ኢለዮ። ብኡ ኢና ንጨቓጨቕ ኔርና እምበር ምንም ዝተፈጠረ ነገር የለን።" ኮይኑ ግን ኣደይ ስላስ ዘረባ ኣሮን ክእምነን ኣይከኣለን። ኣይ ኣሮን ወደይ፣ ኣይመስለንን። ገለ ማኽ ኮይንኩም ኢኹም። ድምፅኻ እውን ልክዕ የለን። መልሓስ ሮቤል ወደይ ድማ ይፈልጣ እንድየ። ገለስ ገለስ ኢሉ ኣቐይሙካ ኣሎ። ንገረኒ ዳኣ ዝወደይ። እቲ ሮቤል ዝተዛረቦ ናብ ኣእምሮኡ እናተመላለሰ ዘናድዶ ኣሮን፣ ማማ፣ ኣቦይን ኣደይን ግን እንመን እዮም? ኣበይ ከለዉ? ኢሉ ሃንደበታዊ ሕቶ ደርበየ። ብሕቶ ኣሮን ዝተደናገጸ ኣደይ ስላስ ገጸን ክለዋወጥ ጀመረ። ኣሮን ወደይ፣ እንታይ ኢኻ ትብል? ኣቦይን ኣደይን? ኣነኸ ናበይ ምስ ከድኩ ኸ ኢኻ ኣቦይን ኣደይን? ኣሮን ወደይ፣ ድሕሪ ሕጂ ከምዚ ዓይነት ክትብል ከይሰምዓካ። ትፍ በሎ፣ ትፍ በሎ ዝወደይ። ኣሮን ግን ሕቶኡ ከቋርጽ ኣይተራእያን። እወ ማማ፣ ምሽፋን ይኣክል። ኣቦይን ኣደይን ኣፍልጥኒ። ሞይቶም እንተኾይኖም እቲ ሓቂ ንገርኒ። ይፈልጥ እየ። ንስኺ ንዓይ ኩሉ ነገር ኢኺ። ልዕሊ ኣደ፣ ልዕሊ ኣቦ፣ ልዕሊ ሓው፣ እኳ ደኣስ ልዕሊ ኩሉ። ግን ኣነ ሕጂ ህፃን ቆልዓ ኣይኮንኩን። ኩሉ ነገር ክፈልጥ ኣለኒ። ክፈልጥ እውን ይደሊ እየ። በጃኺ ንገርኒ ማማ። ኣደይ ስላስ ብሕቶ ኣሮን ኣብ ከቢድ ሓዘን ኣተዋ። ከምዚ ክብላ ድማ ክዛረባ ጀመራ። ግዜ ነዊሕ እምበር ኣድግስ ናይ ዝብኢ እያ ድዮም ዝበሉ ዓበይቲ። እምበኣር ግዜ ኣኺሉስ መሬት ኣፍ ከፊታ ክትውሕጠኒ ጀሚራ። በልካ በልካስ ሕራይ ክነግረካ፣ ልቢ ኢልካ ስምዓኒ። እቲ ግዜ ቅድሚ 25 ዓመት እዩ። ኣነ ኢለን ዘረባአን ክቕጽላ ክብላ ካብ መኣዲ ቤት "ማማ፣ ማማ ጋሻ መጺእኪ" ዝብል ድምፂ ሮቤል ሰምዓ። ኣደይ ስላስ ንኣሮን ዝጀምራላሉ ወግዒ ከይወድኣ ናብቲ ጋሻ ተላዒለን ከዳ። ኣሮን እውን ተላዒሉ ሰዓት ስለ ዝኣኸሎ ናብ ስርሑ ኸደ። ሮቤል ስልኪ ይድውል። ሄሎ፣ ሄሎ ህያበይ፣ ኣበይ ኣለኺ? ኣነ ኣብ ገዛ ኣለኹ። እሺ፣ ኣብቲ ኩሉ ግዜ ንራኸበሉ ካፌ? እሺ፣ እሺ፣ በቃ መጻኹ። ክዳን ይቀያየረ ጥራሕ ክመጽእ ትጸበየኒ። ሮቤል እናተጓየየ ክዳኑ ብምቕያር ናብ ፍቕረኛኡ ህያብ ኣምርሐ። ኣደይ ስላስን እቲ ናብ ገዘን ዝመጸ ጋሻን ኣይተ መሓርን ኣብ ገዛ ኣብ ከቢድ ወጥሪ ዝኣተዉ ይመስሉ። ኣይተ መሓሪ ማለት ኣብቲ ከተማ ኣነ ዝበለ ጠበቓን ኣማኻሪ ሕግን እዩ። ኣይተ መሓሪ ብዓውታ ከምዚ ክብል ይስማዕ። ስምዒ፣ ኣነ እኮ ሕግን ስርዓትን ሞያይን ዘይፈቅድ ስራሕ ሰሪሐ፣ እዚ ኩሉ ዝገበርኩ ኣነ ንስኺ ክንጥቀም ናብራና ክነመሓይሽ እምበር ካልእ ኣይኮነን። ንስኺ ግን ዝተኣታተናዮ ቃል ዓፂፍኪ ንዓመታት ስቕታ መሪፅኪ። ድሕሪ ሕጂ ግን ምንም ንዓኺ ክፅበየሉ ዝኽእል ዓቕሊ የብለይን። ናይ ክልተ ሰሙን ግዜ ክህበኪ እየ። ኩሉ ነገር ክትወዳዲ ኣይኮነን ግን ኢሉ እንትትዛረብ ኣደይ ስላስ ቅልጥፍ ኢለን ኣብ እግሩ ብምውዳቕ በጃኻ፣ በጃኻ፣ በጃኻ መሓሪ ወደይ፣ በጃኻ ንእሽተይ ግዜ ሃበኒ። እንተገዲደ ክልተ ሰለስተ ወርሒ ኩሉ ነገር ኣመዓራርየ እየ። በጃኻ ተልመነኒ ክብላ ብምንታይ ዒንተን ንብዓት እናወሓዘን ትልምንኦ። ኣይተ መሓሪ ግን ንዘረባ ኣደይ ስላስ እዝኒ ብዘይምሃብ ሰሚዕኺ ኣለኺ? እዚ ኩሉ ግዜ ዝሃብኩኺ ኣነ መሓሪ ኮይነ እዩ። ሕጂ እውን ኣብዘን ክልተ ሰሙን ኩሉ ነገር ከተመዓራሪ ተስፋ ይገብር። ቻው ኢሉ ኣብ እግሩ ወዲቐን እናሃለዋ ገዲፍወን ይኸይድ። ብዘረባን ተግባርን ናይተ መሓሪ ምሒር ዝሓዘና ኣደይ ስላስ ናብ ሰማይ እናንቃዕረራ ከምዚ ክብላ ጀመራ። ኣንተ ወላዲት ኣምላኽ፣ እንታይ ኣቢሰ እዩ እዚ ኩሉ መከራን ፈተናን? እረ በጃኺ ምሕረት ክለኣክለይ ክብላ ልመንአን ኣብፅሓ። ሮቤልን ህያብን ፍቑራት ካብ ዝኾኑ ዛጊድ ክልተ ዓመቶም ኣቑፂሮም። ተመሪዕና ናይ ባዕልና ጎጆ ንውፃእ እናበለ ዝጭቕጭቓ ዝነበረ ሮቤል ሓደ መዓልቲ በዚ ወግዒ እዚ እናዋግዑ ህያብ ከምዚ ኢላቶ ነይራ። ናይ ባዕልና ንብሎ ነገር ክሳብ ዘይሓዝና መርዓ ኮነ ሓዳር ከይተሓስቦ። እዚ ካብ ትብሎ ናብዚ ሮቤል ኣብ ክንዲ ንመርዖ፣ ኣብ ክንዲ ሓዳር ንውፃእ ዝብሉ ዘረባታት ነዲኡ ማለት እውን ንወላዲቱ ኣደይ ስላስ ገዛን ዘለካ ሃፍትን ፈርመለይ እናበለ ምጭቕጫቕ ካብ ዝጅምር ኣዋርሕ ኣቑጺሩ። ወላዲቱ ኣደይ ስላስ እውን ሎሚ ጽባሕ እናበላ ክሳብ ሕጂ ክፍርማሉ ኣይከኣላን። ሮቤልን ህያብን ኣብ ሓደ ካፌ ኮፍ ኢሎም ሻሂ እናሰተዩ ኣለዉ። እዋእ፣ ስማዕ እንዶ ሮቤል፣ ክሳብ መዓዝ ኢኻ ንእሽተይ ግዜ ንእሽተይ ግዜ ትብለኒ ዘለኻ? ህያበይ፣ ክሳብ ኣደይ ፈራሪማ ኩሉ ነገር ተረክበኒ። ብድሕሪኡ ኣነ ንስኽን እኮ ቅሱን ዝኾነ ናብራ ክንነብር ኢና ኢሉ ሓሪቓ ዝነበረት ህያብ ናብ ባዕላ ክመልሳ ፈተነ። ህያብ ግን፣ ኣነ እኮ ግርም ዝብለንስ ሓደ ወደን ንስኻ ኢኻ። እንታይ ምኽንያት ሃልይወን እዩ ክሳብ ሕጂ ዘይፈርማልካ? ወይስ ነቲ ዘኽታም ኣብ ገዛኹም ዘሎ ከካፍልኦ ደልየን? ሮቤል፣ እዋእ ህያብ፣ እንታይ ትኾኒ ኣለኺ? እዚማ ፍጹም ዘይኸውን ነገር እዩ። ኣብ ገዛና የዕቒብና ዘዕበናዮ ከይኣክልስ ተወሳኺ ናይ ሃፍትና ተኻፋሊ ክንከውን? እዚማ ፍጹም ዘይሕሰብ። ማማ እንተዓቢዳ ጥራሕ እያ እዚ ክትገብር ትኽእል። ብዝኾነ ኣብዚ ክልተ ሰሙን ውሽጢ ክትፍርመለይ ምስ ሰብ ሞያ ሕጊ ዝርርብ ጀሚራ ኣላ። ብድሕሪኡ በቃ ናይ ክልቴና ናብራ ጥራሕ። እሺ ንርኢ፣ እስከ ክንርኢ። ግን ብዝኾነ ኢላ፣ ብዝኾነ የቀላጥፍኦ። ቤተሰበይ እውን ቀርኒ ክሳብ ተውፅኢ ዲኺ ትፅበዪ ዘለኺ ኢሎም ድቃስ እዮም ከሊኦምኒ ዘለዉ ብምባል ቤተሰባ ዝገብሩላ መረረት ገለጸትሉ። ካብቲ ካፌ ድማ ተላዒሎም ተሓቋቒፎም ከዱ። ኣሮን ካብ ቤት ትምህርቲ ናብ ገዝኡ እናተመለሰ እዩ። ኣብ መንገዲ ድማ ሓደ ቅድሚ ሕጂ ርእይዎን ረኺብዎን ዘይፈልጥ ሰብ ጸዊዑ ደው የብሎ። ይቅርታ ዝሓወይ፣ ኣሮን ሰሎሞን ትበሃል ንስኻ ዲኻ? እወ፣ ኣነ እየ፣ በለ ኣሮን ቅልጥፍ ኢሉ። ጽቡቕ፣ ኣብዚኣ እኒኤቶ መልእኽቲ እየ ኣብጽሐለይ ተባሂለ። መን ካበይ ዝብል ኣብቲ ወረቐት ክትረኽቦ ኢኻ። ግን ተጠንቀቕ፣ እዚ ወረቐት ከተንብብ ከለኻ በይንኻ ምዃንካ ርግጸኛ ኩን። ኩሉ ኢሉ ምንም ዓይነት መልሲ ከይተቐበለ ካብ ቅድሚኡ ይኸይድ። ልቢ ኣሮን ኣመና ተንጠልጠለት። መንበሪ ገዝኡ ንምብጻሕ መወዳእታ ምድሪ ዝኣክል ረሓቖ። ኣሮን ኣብ ገዝኡ በጺሑ ናብ መደቀሲ ኣትዩ ቀልጢፉ ነታ ወረቐት እንትኸፍታ፣ ኣብታ ወረቐት ግን ብውሑዳት ፊደላት ዝተጻሕፋ ቃላት የዒንቱ ዓሪፈን፣ ኣሮን ወደይ፣ ከመይ ኣለኻ? ኣነ ጽቡቕ ኣለኹ። ኣሮን ወደይ፣ ኣነ ኣቦኻ እየ። ሓደራ፣ እዚ ንማንም ሰብ ከይትዛረብ፣ ዋላ ንስላስን ንሮቤልን። ዘለኻዮ ኩነታት ኩሉ ይርድኣኒ እዩ። ሓደ ወርሒ ጥራሕ ተጸበየኒ። ቻው፣ ኣቦኻ ሰሎሞን። ኣሮን እዚ ደብዳቤ ድሕሪ ምንባቡ ልቡ ምሒር ተጨነቐ። ብሓደ ገጽ ፍርሒ፣ ብሓደ ገጹ ድማ ሓጎስ ዝፈራረቐዎ ኣሮን፣ እቲ ንዓመታት ከጨንቖን ከሕዝኖን ብኣንደበት ሮቤል ክሰቓየሉን ክሰቓቐሉን ዝጸንሐ ነገር፣ ኣቦኡን ኣዲኡን መፍትሒ ዝረኽበሉ ኮይኑ እንትሓስቦ ፍናን ይስምዖ። ብኣንጻሩ ድማ እታ ብፍቕሪ ካብ ብህጻንነቱ ጀሚራ ዘዕበየቶ ኣደይ ስላስ ኣዲኡ ዘይምዃና እንትሓስብ፣ መላእ ሰውነቱ ፍርሒ ይወሮ። ኣብ መንጎ ፍርሕን ሓጎስን ዘሎ ኣሮን፣ እታ ሓንቲ ወርሒ እትብል ናይታ ደብዳቤ ቃል ከም 1000 ዓመት ክትርሕቆ ጀሚራ። እንትርፎ መዓልቲ ምቑጻር፣ መዓዝ ይመሲ፣ መዓዝ ይወግሕ እምበር፣ ካሊእ ምንም ይኹን ምንም ዘየጨነቖ ኣሮን፣ ኣብዘን ሒደት መዓልትታት ኣምጺእዎ ዘሎ ጸባይ ግን ነደይ ስላስ ባህ ክብለን ኣይከኣለን። ኣደይ ስላስ እውን በቲ ሓደ ገጽ ናይ ኣይተ መሓሪ ምፍርራሕ፣ በቲ ሓደ ገጽ ድማ ናይ ኣሮን ባህሪ ምቅያር ኣዝዩ ዘተሓሳሰበን፣ እነይ ስላስ ኣብዚ ሰሙን እዚ ጥዕነን ብዙሕ ጽቡቕ የለዋን። ኣሮን፣ እቲ ኣቦኻ እየ ኢሉ ደብዳቤ ዝለኣኸሉ ሰብ ደብዳቤ ካብ ዝለኣኸሉ ሓደ ሰሙን ኣቑጺሩ ኣሎ። ኣሮን፣ ሎሚ ሰሉስ ቅድሚ ሕጂ እንተሓሞ ጎነይ ኢሉ ኮፍ ይብል። ኣደይ ስላስ ኣሮን ብምሕማሙ ኣዝየን ተጨነቓ። ዝሕዞን ዝጭብጦን ኩሉ ጠፊእወን። ንሮቤል ወደን ጸዊዐን፣ ሮቤል ወደይ፣ እስኪ ናብ ኣምቡላንስ ደውል። እቲ ቆልዓ እናገደዶ እዩ ዝኸይድ ዘሎ። ሕጂ እሞ ምስውኒ እኮ የለን ይብልኦ እናፈርሓን እናሓዘናን። ሮቤል ዘረባ ወለዱ ብምስማዕ ናብ ኣምቡላንስ ብምድዋል ኣምቡላንስ እውን ክመጽእ ገበረ። ኣሮን ብኣምቡላንስ ናብ ሆስፒታል ኣምርሐ። ኣብ በሪ እቲ መመርመሪ ክፍሊ ናይቲ ሆስፒታል ነጀን ነጀን ዝብሉ ዘለዉ ኣደይ ስላሴን ውሉደን ሮቤልን ናይ ዶክተር ምርመራ ውጽኢት ይጽበዩ ከም ዘለዉ የመላኽት። እቲ ንሕማም ኣሮን ክምርምር ዝጸንሐ ዶክተር ካብቲ ክፍሊ እንትወጽእ ኣብ ገጹ ከቢድ ናይ ሓዘን ምልክት ይረአ። ሮቤል ቅልጥፍ ኢሉ ናብቲ ዶክተር ብምቕራብ፣ "እሂ ዶክተር፣ ከመይ እዩ? ደሓን ድዩ? ከመይ ኣሎ ሕጂ?" ብዝብል ሕቶታት ከጻድፎ ጀመረ። ዶክተር ህድእ ብዝበለ ድምጺ፣ "ንስኻትኩም ዲኹም ቤተሰብ ናይ ኣሮን ሰሎሙን?" ክብል ሓተተ። ኣደይ ስላስ ድኽም ብዝበለ ድምጸን፣ "እወ፣ እወ፣ እወ ዶክተረይ፣ ንሕና። ኣይደሓነን ድዩ ዝወደይ?" ዶክተር ሕዚ እውን መሊሱ፣ "እሞ ናብ ቢሮ ኣቲና ዶ ክነውግዕ?" ብምባል ናብ ክፍሊ ቢሮኡ መሪሕዎም ኣተወ። ውጽኢት መርመራ ሕማም ኣሮን ክፈልጡ ዝተሃንጠዉ ኣደይ ስላሴን ውሉደን ሮቤልን ናይ ምርግጋእ መንፈስ ኣይረኣዮምን። ኮፍ ድሕሪ ምባሎም ዶክተር ዘረብኡ ቀጸለ። "እሞ ሕጂ ብጽሞና ክትሰምዑንን ዘረባይ ሰሚዕኩም ቅልጡፍ ዝኾነ መፍትሒ ክትረኽቡን ይግባእ። ኣሮን ሕማም ኩላሊት እዩ። እዚ ሰብ ቅድሚ ሕጂ ብሓንቲ ኩላሊት እዩ ይንቀሳቐስ ነይሩ። ካልኣይ ኩላሊት ኣይነበሮን። እንተ ሕጂ ግን እታ ሓንቲ ኩላሊቱ እውን ፌል ስለ ዝገበረት ኣሮን ኣብ ከቢድ ናይ ትንፋስ ውፅእን እተውን ጸገም ይርከብ። ስለዚ ኣብዘን ሰለስተ መዓልቲ ቅልጥፍ ኢልኩም ኩላሊት ዝህቦ ሰብ እንተዘየምጺእኹም ኣሮን ብህይወት ናይ ምትራፍ ዕድሉ ክስእን እዩ" ኢሉ ዘረብኡ እንተብቅዕ ኣብዚ ክፍሊ ዝነበረ ከቢድ ጸጥታ ብኣውያት እነይ ስላስ ክብተን ከኣለ። ሮቤል ኣብዚ ግዜ እዚ ክልተ ነገራት ናብ ኣእምሮኡ ይመላለስዎ ነይሮም። እቲ ሓደ ኣሮን ክመውት ምዃኑ እንተሓስቦ ደስ ይብሎ ነይሩ። እቲ ካልኣይ ድማ ኣሮን ከመይ ኢሉ ብሓደ ኩላሊት ይነብር ነይሩ ዝብል ሕቶ መልሲ ክረኽበሉ ስለ ዘይከኣለ ኣመና ይጭነቕ ነይሩ። ሓደ ንዕኡ ዝሓስቦ ሚስጥር ከም ዘሎ እውን ብልቡ ኣመነ። እስቲ እንታይ ንግበር ክበሃሉ ሮቤልን ኣደይ ስላስን ኣብ መንበሪ ገዝኦም ኣብ ከቢድ ሓዘን ተዋሒጦም ኮፍ ኢሎም ኣለዉ። ነዚ ስቕታኦም ዝሰበረ ዘረባ ዝጀመረ ሮቤል ከምዚ ክብል ንወላዲቱ ሕቶ ጀመረለን። "ስምዑ እንዶ ማማ፣ ኣሮን ግን ከመይ ኢሉ ብሓደ ኩላሊት ይነብር ነይሩ? ሓደ ንዓይ ዝተሓብኣኒ ነገር ኣሎ። ንምንታይ ዘይትነግርኒ? ወይስ እቲ ንዓይ" ኢሉ ዘረብኡ ከይወድአ እነይ ስላስ ትቕብል ኣቢለን፣ "እወ፣ እቲ ንስኻ ብሕማም ኩላሊት ክልተ ኩላሊትካ ስኢንካ ኣብ ኣፍ ሞትን ሕየትን እናሃለኻ ሓደ ኩላሊቱ ንዓኻ ሂቡ ብሓደ ኩላሊት ክነብር ዝወሰነ፣ ንዓኻ ዳግም ህይወት ዝዘርአ፣ ናይ ምንባር ተስፋኻ ዘለምለመ እቲ ለባም ወደይ ኣሮን እዩ።" ኣደይ ስላስ ንብዓተን ከም ማይ ነሓሰ እናፈሰሰ ሕጂ እውን ዘረበአን ኣየቋረጻን። "ኣሮን ወደይ፣ እዚ ክገብር እንተኾይነ ግን ንሮቤል ከም ዘይትነግርዮ ቃል እተውለይ ኢሉኒ። ኣነ እውን ንስኻ ዘድሕነሉ ካሊእ ምንም ኣማራጺ ኣይነበረንን። ብሓሳቡ ተስማዕሚዐ ቃል ኣትየሉ። ንስኻ እውን ዳግም ክትነብር ጀሚርካ። እዚ እዩ፣ እዚ እዩ እቲ ሓቂ። እዚ እዩ እቲ ሓቂ ሮቤል ወደይ። እቲ ንስኻ ዘኽታም ድኻ ጓና እናበልካ ተናእሶን ተሳቕቖን ዝነበርካ ኣሮን ንዓኻ ህይወት ዝኾነ ሰብ እዩ" ኢለን ስቕስቕ ኢለን ክበኽያ ጀመራ። ሮቤል ምንም ዓይነት ኣይተዛረበን፣ ምንም ኣይበለን። ፍዝዝ ኢሉ ካብቲ ገዛ። "ናበይ ኢኻ ትወጽእ ዘለኻ? እዚ ቆልዓ ክነትርፎ ክንክእል ኣለና። ስለዚ እንታይ ንግበር፣ እንታይ ይሓይሽ ክንዲ ትብል ገዲፍካኒ ክትከይድ?" በልኦ ሓውሲ ቁጥዐ ብዘለዎ ድምጺ። ሮቤል ተመሊሱ ኮፍ በለ። "እሞ ኣትደ፣ እንታይ ኢና ክንገብር? እንታይ ይሕሸና ኢሉ? እንታይ ትሕሸና ኢኺ ትብሊ ዘለኺ?" ኣደይ ስላስ ህልኽን ሓቦን ብዝመልኦ ድምጸን፣ "እወ፣ ኩላሊት እንተኾነ እቲ ዶክተር ፍቓደኛ ዝኾነ ሰብ ረኺበ ኣለኹ ኢሉና ኣሎ። እቲ ንመትከሊ ኩላሊት ዝኸውን ወጻኢ ግን ዋላ ካርታ ናይ ገዛ ኣትሒዝና ክነሐክሞ ኢና። ግዜ ምስ ወጻልና ድማ እዚ ገዛ ሸይጥና ዕዳና ከፊልና ንዓና ዝኸውን ንእሽተይ ገዛ ንገዝእ" ክብላ ተዛረብኦ። ሮቤል እቲ ካብ ወላዲት ስላስ ዝሰምዖ ዘረባ ብሕልሚ ክኸውን ተመነየ። ክጽልምቶ ጀመረ። ክሓስብ እውን ኣይከኣለን። እዚ ክኸውን ድማ ፍጹም ኣይፈቅድን። ኣነ ኣፍቃሪተይ ስኢነ ኣሮን ካብ ዝድሕን፣ ኣሮን ሞይቱ ኣነ ምስ ኣፍቃሪተይ ጽቡቕ ናብራ ክነብር እየ ዝደሊ ክብል ንውሽጡ ሓሰበ። ምስ ባዕሉ እውን ተኣማመነ። ተሲኡ እውን ብቕልጡፍ ካብቲ ገዛ ወጸ። ኣሮን ካብ ዝሓምም ዛጊድ ክልተ መዓልቲ ኣቑጺሩ ኣሎ። ክሳብ ሕጂ ግን ናብ ሆስፒታል ዝመጽእ ሰብ የለን። ኣሮን ወይ ክመውት ወይ ክድሕን ናይ ሓንቲ መዓልቲ ግዜ ጥራሕ እዩ ተሪፍዎ። ሮቤልን ኣደይ ስላስን ኣብ ገዛ ይጨቃጨቁ ኣለዉ። ኣደይ ስላስ እቲ ካርታ ሒዘ ከይደ ክልቃሕ እየ እንትብላ፣ ሮቤል ድማ ኣይኸውንን፣ ካሊእ መማረጺ ክንደሊ ኢና እናተባሃሉ እዮም ዘለዉ። ኣደይ ስላስ ግን ንዘረባ ሮቤል ክሰምዖ ኣይከኣላን። ኣብ መንጎ እዚ ሓደ ሓሳብ መጸሉ። ነደይ ስላስ ኣብ ገዛ ውሽጢ ቆሊፍወን ክወጽእ ወሰነ። ንውሽጢ ቆሊፍወን ድማ ወጺኡ ከደ። ንህያብ ኣፍቃሪቱ ረኺቡ ድማ እቲ ዝተፈጠረ ኩሉ ነገር ሓደ ብሓደ ኣዕለላ። ናሃቱ ሓሳብ እውን ኣካፈላ። ህያብ እውን በቲ ናሃቱ ሓሳብ ከም እትስማዕማዕን ኣብ ጎኑ ኮይና ከም እትሕግዞ እውን ቃል ኣተወትሉ። እታ መዓልቲ ንሳ ሮቤል ናብ ገዛ ከይተመለሰ ምስ ፍቕረኝኡ ህያብ ሓደረ። ንግሆ እውን ናብ ገዛ ከይከደ ብዘለዎ ናብቲ ኣሮን ደቂስሉ ዘሎ ሆስፒታል ኣምርሐ። ብቕልጡፍ እውን ናብ ክፍሊ ቢሮ ዶክተር እንትኣቱ ካብ መጀመርያ ክመጽእ እንከሎ ኣሮን ሞይቱ ክኸውን ኣለዎ ብዝብል እዩ። ኮይኑ ግን ኣብ ክፍሊ እቲ ዶክተር እንትኣቱ ዶክተር ብፍጹም ታሕጓስን ሰሓቕን ነይሩ ዝተቐበሎ። ሮቤል ክርድኦ ኣይከኣለን። ዶክተር፣ ኮንግራ ሮቤል፣ እንኳዕ ደስ በለካ። ኩላሊትን ወጻኢን ዝሽፍን ሰብ ተረኺቡ ክድሕን ክኢሉ ኣሎ። ዶክተር ቅጽል ኣቢሉ፣ ናበይ ኸ ኢኹም ጠፊእኹም ክብል ሓተቶ። ብምሒር ድንጋጸ ምስ ባዕሉ ዘይነበረ ሮቤል፣ ይቅርታ፣ ገንዘብ ኢና እናደለና ኔርና፣ ግን ክንረክብ ኣይከኣልናን። ንምዃኑ መን እዩ እዚ ኩሉ ዝገበረ? ክብል ሕቶኡ ናብ ዶክተር ደርበየ። እዚ ኩሉ ንባዕለይ እውን ክፈልጥ ኣይከኣልኩን፣ ግን እቲ ኩላሊት ዝሃቦ ሰብ እሱር ምዃኑ ወረ ሰሚዐ እየ። ብዝኾነ ዋንኡ ኣሮን ምድሓኑ እዩ፣ ንሶም እውን ምስጋና ይብጻሓዮም እዩ ዝበሃል። ሮቤል ኩሉ ነገር ተሓዋዊስዎ ብድንጋጸ ምዝራብ ክሳብ ዝስእን ኮይኑ ክልተ ኢዱ ኣብ ርእሱ ሒዙ ካብ ናይ ዶክተር ወጺኡ ከደ። ናብ ገዛ ከይዱ እውን ነደይ ስላስ ኩሉ ነገር ነገረን። ኣደይ ስላስ ብዕልልታን ብኽያትን ታሕጓሰን ገለጻ። ሮቤል ኩሉ ነገር ተሓዊስዎ ክሓስብ ዘይክእለሉ ደረጃ በጺሑ። እንተኾነ ግን ሕጂ እውን ኣሮን ክጥፍኣሉ ዝኽእል መንገዲ ካብ ምድላይ ግን ዓዲ ኣይወዓለን። ኣሮን ብዝተወሰነ ብርኪ ናብ ጥዕንኡ ተመሊሱ ናብ ገዝኡ እውን ተመሊሱ እዩ። ኣሮን ድሕሪ እዚ ኩሉ ነገራት ሕጂ እውን እታ ሓንቲ ወርሒ መዓዝ እያ ትኣቱ ካብ ዝብል ሓሳብ ኣይተላቐቐን። ብዘይካ ሮቤል ኣደይ ስላስን ኣሮንን ካብ ፍጹም ሓጎስ ኣለዉ። ሮቤልን ህያብን ኣብ ጸው ዝበለ ቦታ ኮፍ ኢሎም ኣለዉ። ክልቲኦም ኣብ ከቢድ ሓዘንን ሓሳብን ኣለዉ። ኣብዚ ግዜ እዚ ህያብ፣ ስማዕ ሮቤል፣ ሕጂ ምንም ዓይነት ግዜ ክትበልዕ የብልካን። በቃ እዚ ሰብ እዚ ናይ መንገድና ዕንቅፋት እዩ። ስለዚ ናይ መንገድኻ ዕንቅፋት ድማ ካብ ቅድሜኻ ክተግልሶ ጥራሕ እዩ ዘለካ። ስለዚ ኣነ ንስኻን ሰላማዊ ናብራ ክንነብር እንተኾይንና፣ ፍቕርና ለምሊሙ፣ ቆልዑ ወሊድና፣ ሕጉስ ዝኾነ ናብራ ክንነብር እንድሕር ትደሊ፣ ናይ ግድን ኣሮን ክመውት ኣለዎ። ስለዚ ጥንቃቐ ብዝተመልኦ መንገዲ ኣሮን ክተወግዶ ኣለካ። ዘረባ ህያብ ኣሮን ብምሉእ ኣወንታ ተቐበሎ። ሮቤልን ህያብን በዚ ሓሳብ እዚ ተስማዕሚዖም ናብ ገዝኦም ተመለሱ። መዓልትን ከልብን ከይጸዋዕካዮም ይኣትዉ ከም ዝበሃል፣ ኣሮን እታ ብልዑል ትጽቢት ክጽበያ ዝጸንሐ መዓልቲ በጺሓ፣ ሓደ ወርሒ እውን መሊኡ ዕለተ ሰንበት ኣሮን ምስ ወላዲቱ ካብ ቤተ ክርስቲያን ተመሊሶም ነደይ ስላስ ቡና እናስተየን። ኣብዚ ግዜ እዚ በሪ እንዳ ኣደይ ስላስ ተንኳሕኩሐ። ኣሮን ቅልጥፍ ኢሉ ብምትሳእ በሪ ክኸፍት ከደ። እቲ በሪ እንተተኸፈተ ክልተ ኣብ ከባቢ 60 ዕድመታት ዝርከቡ ሰብኡት ኣብ ደገ በሪ ጠጠው ኢሎም ረኸበ። እቲ ሓደ ዝተበጫጨረ ጭሕምን ጸጉሩን ብኽፋል ገጹ ማዳ ዘለዎን ከናፍሩ ብትኪ ሲጋራ ጸለመን ሕጽር ዝበለ ድልዱል እዩ። እቲ ካልኣይ ነዊሕን ክሳብ ፍርቂ ርእሱ ዝበርሐን ኣብ ኢዱ ንእሽተይ ባልጃ ዝዓተረን መነጸር ዘእተወን እዩ። ኣብዚ ግዜ እዚ ኣሮን ኣቤት ኣቤት መን ክብል እንትብል እቲ ጭሓም ሰብኣይ ኣሮን ድዩ ክብል ነቲ ምስኡ ዝመጸ ሰብኣይ ሓተቶ። እቲ ሰብኣይ እውን ርእሱ ብምንቕናቕ ኣወንትኡ ገለጸሉ። ዘሊሉ ድማ ተጠምጢሙ ሓቖፎ። ኣሮን ሓደ ሓሳብ ዘከረ። እቲ ቅድሚ ሓደ ወርሒ ኣብ መንገዲ ጸዊዑ ደብዳቤ ዝሃቦ ሰብ ንኻልኣይ ግዜ ኣብ ኣፍ ደገ ገዝኡ መጺኡ ረኣዮ። እቲ ርእሱ በራሕን በዓል መነጸርን ሰብኣይ። ኣሮን እቲ ሕጂ ሓቒፍዎ ዘሎ ሰብኣይ ኣቦኡ ክኸውን ከም ዝኽእል ክግምት ጀመረ። ኣሮን፣ ኣነ እኮ ኣቦኻ ሰለሙን እየ። ሰለሙን ኣቦኻ እየ እኮ ኣነ፣ እናበለ ደጋጊሙ ክስዕሞ ጀመረ። ሓቢሮም እውን ናብ ውሽጢ ገዛ ኣተዉ። ኣደይ ስላስ፣ ኣሮነይ፣ እንታይ ደኣ ጀበና ሳኽቲትካ ጠፊእኻኒ? መን ድዩ መጺኡ? ሮቤል ኣይኮነን ድዩ? ከመይ ኣለኺ ወይዘሮ ስላስ? ክብል ድምጺ እዝነን ኣንጸርዩ ሰምዐ። እዚ ድምጺ እዚ ቅድሚ 25 ዓመት ብድንጋጸ ሰሎሙን ኢለን ኣብ ዘለዎ ወደቓ። ድሕሪ ሓደ መዓልቲ ፖሊስ ናብ ገዛ እንዳ ኣደይ ስላስ መጺኡ ነደይ ስላስን ሮቤልን ሒዝዎም ኸደ። ኣሮን ኣይተ ሰሎሙን ምስ ዓርኩ ኣይተ ጉዕሽ ኣብ ሳሎን ኮፍ ኢሎም ኣለዉ። ኣሮን ከምዚ ክብል ክሓትት ጀመረ። ግን እንታይ ይካየድ ከም ዘሎ ክርድኣኒ ኣይከኣለን። ሕጂ ንስኻ ኣቦይ እንተኾይንካ ማማይኻ እንታይ እያ? ነደይ ስላስ ምዃኑ እዩ። እሺ፣ እታ ወላዲት ኣደይ ከ ኣበይ ኣላ? ኣይተ ሰሎሙን ርሑቕ ተመሊሱ ከምዚ ክብል ጀመረ። እወ ዝወደይ፣ ኩሉ ነገር ንዓኻ ሓድሽ እዩ። ግን ሕጂ ዓቢኻ ኢኻ፣ ኩሉ ነገር ክትፈልጥ ኣለካ። ቅድሚ 27 ዓመት ኣነን ኣዴኻን ሮማን ዓይነይን ምዉቕ ናብራ ንነብር ነይርና። ኣነ እውን ናይ ሕጊ ጠበቓ ኣዴኻ፣ ኣዴኻ እውን ሓኪም እያ ነይራ። ኣብዚ ግዜ እዚ ንስኻ ወዲ 2 ዓመት ህጻን ነይርካ። ኣዴኻ ንዓኻ ካብ ትወልድ ናብዚ ምስ ስራሕ ክጥዕማ ስለ ዘይከኣለ ሰራሕተኛ ክነእቱ ግድን ኮይኑና። ሰራሕተኛ ንደልየሉ ኣብ ዝነበረ ሰዓት ካልኣይ ዓርከይ ጠበቓ ኣይተ መሓሪ ሓንቲ ጸግምቲ ምንም ዘይብላ ግን ድማ ህጻን ቆልዓ ዘለዋ ኣላ እሞ ንዓኣ ሰራሕተኛ ይእተውዋ ኢሉ። ምኽንያቱ ብሓደ ገጹ ጽድቂ እዩ፣ ብኻልኣይ ድማ ነቲ ወድኹም መጻወቲ ይረክብ ብዝብል ውሕሉላት ቃላት ኣድዒሱ ስላስ ኣብ ገዛና ክትቁጸር ገይሩ። ኣነን ኣዴኻን እውን ብጸጋን ሓጎስን ተቐቢልናያ። ምሳና እውን ጽቡቕ ክትነብር ጀሚራ። ኣብዚ ግዜ እዚ እቲ ዓርከይ ዝብሎ ጠበቓ መሓርን ስላስን ኣብ ልዕሌና ተንኮል ምሕሳብ ጀሚሮም። እቲ ተንኮሎም ድማ ንበዓልቲ ቤተይ ወይ ድማ ሮማን ቀቲሎም ኣነ ከም ዝቐተልክዋ ኣምሲሎም ኣቀናቢሮም ንዓይ ንሕልፈት ኣፍሪዶም እቲ ዘሎ ሃብቲ ብሽሞም ኣዘዋዊሮም ንምውራስ እዩ። ኩሉ ድማ ገይሮሞ። ኣዴኻ እውን ሞይታ፣ ኣነ እውን ብሓሶት ተኣሲረ። እቲ ዝገርም ድማ ስላስ ናይ ጠበቓ መሓሪ ውሽማ ምንባራ እዩ። እቲ ህጻን እውን ወይ ድማ ናይ ሕጂ ሮቤል ወዲ ጠበቓ መሓሪ እዩ። ጠበቓ መሓሪ ግን ናይ ጭካንኡ ጭካነ ንዘይረብሕ ሃፍቲ ክብል እቲ ካብ ኣሚኑ ዝወለዳ ህያብን እታ ካብ ውሽምኡ ዝወለዶ ሮቤል ፍቑራት ክኾኑ ብምግባር ዓብዪ በደል ፈጺሙ። ኣነ ድሕሪ ምእሳረይ ድሕሪ ዓመታት ስላስ እውን እቲ ነገር ከይተወደአ ዓይና ከም ዝሰኣነት፣ ውሉዳ ሮቤል እውን ሕማም ኩላሊት ኣጋጢምዎ ንስኻ ከም ዝሃብካዮ ሰሚዐ። ኣነ እውን ወደይ እቲ ሓቂ እዚ እዩ። ግን እዚ ኩሉ ክኸውን ኣብ ጎነይ ብምዃን ነዚ ኩሉ ጸገም ተጻዊሩ ኣብዚ ዘብጽሓኒ እሙን ዓርከይ ጉዑሽ እዩ። ንስኻ ሓሚምካ ሆስፒታል እንትኣቱ እኒ ሮቤል ሞት እንትፈርዱልካ ኣብ ጎንኻ ኮይኑ ንዓይ ብምንጋር ኣነ እውን ኩላሊት ክህበካ ንሱ ድማ እቲ ወጻኢ ክሽፍን ብምግባር ህይወትካ ኣትሪፍናዮ። እምበር እቶም ህይወት ዝሃብካዮምስ ህይወትካ ክነጥቁኻ እዮም ተመንዮም። ብዝኾነ ናይ ኩሉ መፍትሒ በዓል ዋና ፈጣሪ እዩ እሞ ሳላ ፈጣሪ ግዚኡ ኣኺሉ ናይ ኢዱ ክረክብ እዩ። ይረክብ እውን ኣሎ። ኣሮን ወደይ ኣብ ህይወት ጸሊም ብርሃን እውን ኣሎ። ልክዕ ከምዚ ናተይ። ኣጆኻ ተስፋ ጥራሕ።